سلام زخبركم تقاتلتي بيت تزانة يوتيوب channel انقع ناب channelنا بدحا مساقوم لومي ابتي نمأمان زسقم قعزو مارك زوكربيرغ اتي بفيسبوك ابيلو نبلنا سبا زراخ بسب قنكا قعزو بأكاتعن نغفيتان تبعتن زمالسب ودكتن بدوهتاتن عالم بخمي كم زغيرن زغلص حق انيا زانتا كنقرب الكوينا مدبنا قبل مجمارنا لايك سبسكرايب نايدول ملكت متوقن عين رسع منياتو نايلوم زانتا عايب ختحلم استفالي ختحسب كمون تسفقي تقرص كناقق حكايو مارك إليوت زوكربيرغ بعسات ربعة جنبوت شعنشعة تبين سمنا ربعة عوايت بلينس نيويورك أمريكا تولدو أما أكلاي منا أبروز اللوم إهداوس درابيت مسلسة حواتو عبيو أبو إدوارد زوكربيرغ حكيم سن خون كله أديو كارن دما نايس نؤمرو حكيم يعني رام مارك كاب نسنو تتحيزو الكمبيوتر فولي تقدسنت يرئيو كالوت قلعو فيديو صوتات كتصوتو خلو مارك جن كما يجيرو كم سرحو ما ممهار تتصميدو نبره عمبل 12 عامت علميو زوكنت زبهال ناي ملقت بروجرام فتيرو أبو عبيت صحفة حكمنا سني مس تقبلي تاجايش نمردا يتكمل نيرو حسابو مو حد ود 12 عامت مجمر تا مسرت ناي مسنجر كسرح أبكال أي درجات تمرتو مارك دروس تحالق بروجرام تصحف نبره سينابس زبهال متصوت موسيقى فتيرو እዚ ድማ ሓደ ሰብ እንታይ ዓይነት ሙዚቃ ከም ዝፈቱ ግምት ዝኽእል ነዊሕ ግዜ ቅድሚ ስፖቲፋይ ወይ ዩቲዩብ አልጎሪዝም መስርሑ ማለት እዩ ማይክሮሶፍትን ኤኦኤል ብሚልዮናት ገዝኦ ደለዩ ማርክ ግን ኣይተቐበሎምን ንሱ ድማ ዝዓበየ ነገር ካንጽ ይሕሸን በለ ማርክ ኣብ ሃርቫርድ ዩኒቨርሲቲን መጀመርታ ሓሳብ ፌስቡክን ማርክ ኣብ 2002 ናብ ዩኒቨርሲቲ ሃርቫርድ ተጸምቢሩ ናይ ኮምፒውተር ሳይንስን ስነልቦናን ተማሂሩ ሃርቫርድ ግን ዝመሃረሉ ቦታ ጥራይ አይነበረን መወቀል ዓበይቲ ሓሳባት ኮይና ኣብ ሃርቫርድ ሓያሎ ንኣሽቱ ፕሮጀክታት ታኒጹ ንኣብነት ኮርስ ማች ተማሃሮ ክፍሊ ንኽመርጹ ይሕግዝ ከምኡውን ፌስ ማሽ ዝተባህለ ስእሊ ተማሃሮ ዘነኣጽርን ተጠቀምቲ መን ዝሓሸ ይመስል ዝብል ድምፂ ክህቡን ዘኽእሎምን መርበብ ሓበሬታ ፌስ ማሽ ኣብ ሓደ ለይቲ ቫይራል ኮይኑ ኣብ ውሽጢ ሰዓታት ኣሽሓት ሰባት ስሒቡ ሃርቫርድ ግን ኣይፈተውዎን ሕጊ ሃርቫርድ ጥሒሱ ብምባል ዓፅሞ ካብ ቤት ትምህርቲ ድማ ከባርርዎ ደልዮም ማርክ ግን ካብ ተመክሮ ሓያል ነገር ተማሂሩ ሰባት ኣብ ኢንተርኔት ምትእስሳርን ምክፍፋልን ምውዳርን ከም ዝፈትው ኣብኡ ሓሳብ ፌስቡክ መፂሉ ብምስራት ፌስቡክ ኣብ 2004 ኣብ ውሽጢ ናይ ሃርቫርድ መደቀሲ ክፍሉ ማርክ ንዕረኽቱን ኤድዋርዶ ሳቨሪን ዳስቲን ማስኮቪትዝ ክሪስ ሂውዝን አንድሪ ማኮሎምን ደ ፌስቡክ ዳት ኮም ዝበሃል መርበብ ሓበሬታ ኣበጊሶም እቲ ሓሳብ ቀሊል ነይሩ ተማሃሮ ፕሮፋይል ዝፈጥሩሉ ስእልታት ዘካፍሉሉ ምስ ዕረኽቶም ዘራኸቡሉ መድረኽ ኣብ ውሽጢ 24 ሰዓታት ኣማኢት ተማሃሮ ሃርቫርድ ሳይን ኢን ገይሮም ወይ ተመዝጊቦም ኣብ ውሽጢ ሓደ ወርሒ ድማ ናብ ካልኦት አይቪ ሊግ ዩኒቨርሲቲስ ተዘርጊሑ ማርክ ኣብታ ዓመት እቲኣ ሙሉእ ብምሉእ ኣብ ፌስቡክ ንምትኳር ካብ ሃርቫርድ ኣቋሪጹ ንሱን ብፆትን ናብታ ማእከል ቴክኖሎጂ ዝኾነት ሲሊኮን ቫሊ ክዓዙ ማርክን ቡድሆታቱን ምስ ዓብዓወት ግን ዓበይቲ ፀገማት መፅኦም እቲ ቀዳማይ ዓብ ክትዕ ካብቶም ማንታ ዊንክሎቭስ ዝመፀ ኮይኑ ንማርክ ሃርቫርድ ኮኔክሽን ድሒሩ ኮኔክት ዩ ኢሎም ሰመይዎ ማሕበራዊ መራኸቢ ሓሳቦም ሰሪቑ ክብል ከሲሶሞ እቲ ጉዳይ ናብ ቤት ፍርዲ ብምኻድ ኣብ መወዳእታ ድማ $65 ሚልዮን በጥረ ገንዘብ ሼር ፌስቡክን ተሰማሚዖም ድሕሪኡ ምስቲ ብሉፅ ዓርኩ ኤድዋርዶ ሳቨሪን ሓበራዊ መስራትን ናይ መጀመርታ ኣውፋርን ናይቲ ኩባንያ ዝነበረ ምፍልላይ መፅዩ ማርክ ከም በዓል ሾን ፓርከር
ፒተር ቲልን ዝኣመሰሉ ሓደስተ ፎርት ስለዘምጽአ ኤድዋርዶ በብቕርቡ ካብ ንግዳዊ ስራሓት ፌስቡክ ክእለ ጀሚሩ። ኤድዋርዶ ንማርክ ከሲስዎ ድሕሪ ነዊሕ ሕጋዊ ባእሲ ድማ ኣብ ናይ ብሕቲ ስምምዕ በፂሖም። ንኤድዋርዶ ሓደ ካብቶም ቢልዮነራት ፌስቡክ ድማ ገይርዎ። እዞም ቀዳሞት ጥልመትን ሕጋዊ ውደታትን ንማርክ ነቲ መሪር ወገን ዓወት ምሂሮሞ። ብዛዕባኻ መጠን ጸላእቲ ከም ትፈጥር ኣብ መወዳእታ 2004 ፌስቡክ ልዕሊ 1 ሚልዮን ተጠቀምቲ ነይሮሞ። ኣብ 2006 ንኹሉ ሰብ ተኸፊቱ ንተምሃሮ ጥራይ ዘይኮነ ዓለም ድማ ንዘለኣለም ተቐየረት። ዓለማዊ ምስፍሕፋሕ ፌስቡክን ዕብየት ማርክን ዋላ እኳ ክትዓት እንተነበረ ፌስቡክ ብጣዕሚ ህቡብ ኮይኑ ኣብ 2012 ዓ.ም ፌስቡክ ልዕሊ 1 ቢልዮን ተጠቀምቲ ብምርካብ ኣብ ታሪኽ እቲ ዝዓበየ ማሕበራዊ መራኸቢታት እቲ መድረኽ ኮይኑ ኣብታ ዓመት እቲኣ ማርክ ብIPO ኣቢሉ ንፌስቡክ ንህዝቢ ብምዝርጋሕ ኣብ 28 ዓመቱ ሓደ ካብቶም ዝነኣሱ ቢልዮነራት ዓለም ኮይኑ ኣብ እውን ደው ኣይበለን። ፌስቡክ ካልኦት ትካላት ገዝእ ጀሚሩ። ኢንስታግራም ኣብ 2012 ብ1 ቢልዮን ዶላር፣ ዋትስኣፕ ኣብ 2014 ብ19 ቢልዮን ዶላር፣ ኦኩሉስ ቪአር ኣብ 2014 ብ2 ቢልዮን ዶላር። እዚ ስጉምትታት ንፌስቡክ ካብ ማሕበራዊ መርበብ ጥራይ ናብ ዓለም ለኻዊ ቴክ ኢምፓየር ቀይርዎ። ቡድሆታት ፌስቡክ ኣብ 2018 ፌስቡክ ካምብሪጅ ኣናሊቲካ ስካንዳል ኣጋጢምዎ። እዚ ማለት ካብ ሚልዮናት ተጠቀምቲ ዝተረኽበ ሓበሬታ ብዘይግቡእ ኣብ ጥቕሚ ፖለቲካዊ ዕላማታት ምውዓል ማለት እዩ። እቲ ፍጻሜ ንዓለም አንቀጥቂጡ ንሰባት ድማ ብዛዕባ ኣብ ስነ ምግባር ፌስቡክን ኣተሓዛ ውሕስነት ውልቃዊ ዳታን ኣብ ሕቶ ኣእትዩ። ማርክ ኣብ ቅድሚ ኮንግረስ ኣሜሪካ ክምስክር ተፀውዑ። ኣብኡ ድማ ፌስቡክ ኣብ ምዝርጋሕ ጉጉይ ሓበሬታን ምጥሓስ ውሕስነት ንውልቃዊ ሓበሬታን ዘለዎ ተራ ክከላኸል ነይርዎ። ኣብ ህይወቱ ካብ ዝነበሩ ከበድቲ ህሞታት ሓደ ነይሩ። ዓለም ከም ሓደ ራእይ ዘለዎ ጂነስ ሓደገኛ ቴክኖሎጂ ዝመሃዘን ጌራ እያ ትሪኦ ነይራ። ማርክ ግን ኣብ ክንዲ ዝገድፎ ነፍሱን ነትካሉን ዳግማይ ኣብ ምህናፃት እዩ። ሕልሚ ሜታቨርስ ማርክ ኣብ 2021 ተባዕ ሓድሽ ኣንፈት ኣፍሊጡ። ፌስቡክ ሜታ ዝተባህለ ኣብ ምህናፅ ሜታቨርስ ሰባት ቨርቹዋል ሪያሊቲን ኣጉመንትድ ሪያሊቲን ተጠቂሞም ክሰርሕሉ ክፃወትሉን ማሕበራዊ ርክባት ገብርሉን ዝኽእሉ ቨርቹዋል ወይ ማንዛዊ ዓለም ዘተኮረ እዩ። እቲ ለውጢ ሓደገኛ እዩ ነይሩ። ነቐፍቲ ድማ ካብ ፀገማት ፌስቡክ ምዝንባልዮም ኢሎሞ። ማርኮስ ግን ከምዚ እናበለ ፀኒዑ ደው በለ። ንኢንተርነት ኣብ መጀመርታ ናይቲ ዝቕፅል ምዕራፍ ኢና ዘለና። ሜታቨርስ ድማ ይበሃል። ሜታ ኣብ ቴክኖሎጂ ወፍሪ ብምግባር ቢልዮናት እኳ እንተኸሰረ ዙከርበርግ ግን ቆራፅነት ኣለዎ። ዝቕፅል ዓብ ምህዞ ቨርቹዋል ወይ መንዛዊ ዝተኣሰረ ኣድማስን ከም ዝኸውን ኣመነ። ውልቃዊ ህይወት ማርክ ምስታ ኣብ ሃርቫርድ ዝረኸባ ዶክተር ፕሪሲላ ቻን ተመርዒዩ። 3 ኣዋልድ ድማ ወሊዶም። ማርክ ሓደ ካብቶም ሃብታማት ሰባት ዓለም እኳ እንተኾነ ብተዛማዲ ቀሊል ናብራ እዩ ዝነብር። መብዛሕትኡ ግዜ ሓደ ዓይነት ክዳን ይኽደን፣ ተራ መኪና ድማ ይዝውር። ኣብ 2015 እዞም መጻምቲ 99 ሚእታዊት ካብ ፌስቡክ ብቢልዮናት ዝግመት ማለት እዩ ብመገድ ተበግሶ ቻን ዙከርበርግ ኣብ ጥዕና ትምህርትን ማዕርነትን ዘተኮረ ማሕበራት ግብረሰናይ ከም ዘወፈዩ ኣፍሊጦም። ካብ ዛንታ ማርክ ዙከርበርግ እንታይ ንመሃር? 1 ኩሉ ግዜ ውሽጥኻ ስማዕ፣ ዕላማኻ እውን ግበር፣ ወላ እውን ሰባት በኣኻ ይጠራጠሩ። ፌስቡክ ክጅምር ከሎ መብዛሕትኦም ሰባት ቀሊል ናይ ተምሃሮ ፕሮጀክት ጥራይ መሲልዎም ነይሩ። ማርክ ግን ካብ ዝዓበየ ነገር ረአየ። ዝተኣሳሰረት ዓለም፣ ነቐፌታን ክስን
ምንጻግን አጋጢሞ ገና ግን ትኩረት ገይሩ ጸኒሑ ካልኦት ዘይክእልዎ ትክትርኢ እንተኽኢልካ ቅጽሎ ሓደ መዓልቲ ንሳቶም እውን ክርእይዎ እዮም ካልኣይ ብንእሽቶ ጀምር ዓብ ድማ ሕለም ማርክ ምስ ውሕዳት ዕርክቱ ጥራይ ኣብ ሓንቲ ንእሽቶ መደቀሲ ክፍሊ ሃርቫርድ ፌስቡክ ጀሚሩ ብገንዘብ ወይ ዝና ዘይኮነስ ብሓሳብ ዓበይቲ ነገራት ብንእሽቶ ከም ጅምሩ ኣብ ራእይኻ ምስ ተኣምን እዩ ዘረጋግጽ ፍጹም ግዜ ትጸበ ኣብ ዘለኻዮ በቲ ዘለካ ጀምር ሳልሳይ ሪስክ ንምውሳድ ኣይትፍራሕ ካብ ሃርቫርድ ኣቋሪጽካ ኣብ ፌስቡክ ከተተኩር ምግባር ሓደ ካብቶም ሓደገኛ ስጉምቲ ነይሩ ነዚ ሓደጋ እዚ እንተዘይወስድ ግን ፌስቡክ ፈጺሙ ኣይመሃለወን ነይሩ ዓወት ኩሉ ግዜ ትብዓት ይሓትት ዓበይቲ ሕልምታት ዓበይቲ ሪስክ ይጠልቡ ሙቾት እንዳደለኻ ታሪኽ ኣይስርሕን እዩ ራብዓይ ውድቀትን ነቕፌታን ኣካል ዓወት እዩ ማርክ ሃርቫርድ ንፈለማ እዋን ዝሰርሖ ፕሮጀክት ፌስማሽ ምስ ዓፀወ ከቢድ ነቕፌታ ኣጋጢሞ እኳ እንተነበረ ነቲ ውድቀት ግን ናብቲ ናብ ፌስቡክ ዘምርሐ ሓሳብ ቀይርዎ ድሒሩ ዋላ እኳ ዓለም ለኻዊ ድሕረ ባይታን ክስተታት እንተጋጠመ ኣብ ትኹረት ጸኒሑ ነፍሲ ወከፍ ውድቀትን ነቕፌታን ናብ ዓወት መስገሪ እምነ ኩርናዕ ክኸውን ከም ዝኽእል ኣመስኪሩ ሓሙሻይ ትምህርቲ ኣይተቋርጽ ምህዞ ፈጺሙ ኣይቋርጽን እዩ ካብ ፌስቡክ ክሳብ ኢንስታግራም ዋትስኣፕ ሕጂ ድማ ሜታ ዙከርበርግ ካብ ምዕባለ ቋሪጽ ይፈልጥን ብቐጻሊ ይመሃርን ይቕየርን ሓድሽ ኣንፈት ይወስድን ኣሎ እቶም ምምሃር ዘቋርጹ ምዕባይ የቋርጹ ምዕባለ ድማ ደው የብሉ እርሻይ ዓወታትካ ዓለም ዝሓሸት ክትከውን ተጠቀመሉ ማርክን በዓልቲ ቤቱን ዋላ እኳ ዓብ ሃብቲ እንተሃለዎም 99% ካብ ሃብቶም ንማሕበራት ግብረሰናይ ኮፍዩ ቃልኣትዮም እዚ ድማ ሓቀኛ ዓወት ብዛዕባ ገንዘብ ጥራይ ዘይኮነ ብዛዕባ ጽልዋ ምዃኑ ይምህረና ኣብ መወዳእታ ካብ ሓደ መንእሰይ ኣብ መደቀሲ ኮድ ዝገብር ክሳብ ኣብ ታሪኽ ሓደ ካብቶም ጸለውቲ መራሕቲ ቴክኖሎጂ ምዃኑ ጉዕዞ ማርክ ዙከርበርግ ጉዕዞ ራእይ ጉዕዞ ሪስክ ምውሳድ ጉዕዞ ጽንዓት ብሓቂ ንዓለም ክቕይራ ከም ዝኽእል መርትዖ እዩ ሙሉእ ዛንታ ማርክ ዙከርበርግ ነዚ ይመስል እዚ መደብ ምስ ትፈትዎ ነዛ ቪድዮ ላይክ ኮመንት ከምኡውን ንዕረኽትኩም ሼር ብምግባር ኣይትረስዑ ንዝያዳን ኣነቓቕሕን ሓቀኛ ህይወትን ዛንታታትን ዓለምና ዝቐየሩ ዓበይቲ እሙሮታትን ንምርካብ ኣብ ቤት ተዛነ ሳብስክራይብ ግበሩ ይቐኒየለን